ሓበን ህዝቢ ርኢኹሞ ብግብሪ። እንቋዕ ተሓበነ ህዝቢ፣ መሐበኒ እንቋዕ ረኸበ። ሳላኻ ከማኻ ዝኣመሰሉ ስፖርታውያን ሓበን፣ ናይ ህዝቢ ሓበን ልዕሊ ኩሉ፣ ናይ ህዝቢ ሓጎስ ልዕሊ ኩሉ። እንቋዕ ከም ዝረኣና ቀጽሎ። ኣብዚ ጥራይ ዘይኮነ፣ ድሕሪ ሕጂ ዝመጽእ ውድድር ናይ ኩላቶም ተወዳደርቲ ቀዳማይ ከም ዝወጹ ኣነ ኣይጠራጠርን። እንቋዕ ሓጎሰና፣ እንቋዕ ሓጎሰኩም። ቀጠልያ ማልያ ኣብዚ ሒዝዋ ዝመጸ ፕረዚደንት ኢሳያስ ከረክቦ ኢሉ። ስለዚ ኣኽሊል ሪሙ ደሙ ግምጃ ግሩም ባህሊ መዳልያ። ኦፓ። ቢንያም እና ወርቁ ቢንያም፣ ቢንያም፣ ቢንያም። ዳዊት እዚ ነብሪ። ሓንቲ ዓመት ዓብየካ። ዓብየካ። መን ሽምኪ? ሌላ። ሌላ። ይፈልጦ እዩ፣ ኩለን ተን ኣዝማታት ይፋለጡ እዮም። ይፋለጡ እዮም። ይፋለጡ እዮም። ዝድርዕ ብኽብሪ ቂሐ ጽልሚ ሃገር ሰንደቕ ፍናን ኣህዛብ ውህደትን ስጥመትን ፈጽሚ ትልሚ ድግስ ሃዋ ሃዋ ውዕውዕ ኩነት በዚ ለበዋ ዮሃና። ንባብ ዓለም ኣዳቒቑ ብኢድ ጻኡ ተማቲኡ ቁልዒ ንቕሓት ካብ ማዕመቑ ጥሩር ሓፋ። ኮሚቴ ናይ ብሽክሌታ ፕሮፌሽናላት ተቐዳደምቲ ኤርትራ ኣብ ደገ ንሃገር ዘጸውዑ ዘለዉ ጽቡቕ ፍቓድካ ኮይኑ ክትቅበለናን እንቋዕ ደሓን መጻእኩም ክትብለናን ብስም ኩሎም ኮይነ ከመስግን እፈቱ። ኣብዚ ምሳይ፣ ዳርጋ፣ የማናይ ኢድ ናይ ቢንያም ግርማይ ክብሎ ይኽእል፣ ዩኤል ኣስመሮም ቀንዲ ዓርኩ፣ ምሳይ ኣሎ። እስከ ተመክሮኻ ኤሊ ሓወይ፣ ካብ ንእስነትኩም ብሓደ ኢኹም ክሳብ እዚ ሰዓት እዚ፣ ካብ ህጻንነትኩም እዩ ዕርክነትኩም እሞ ብሓፈሻ ኩሉ ክሳብ እዚ ደረጃ እዚ በጺሖ ዘሎ ንቢንያም ብምንታይ ትገልጾ? እወ፣ መጀመርታ፣ እንኳዕ ሓጎሰና ንመላእ ህዝቢ ኤርትራ በዚ ዓወት ናይ ቢኒ ማለት እዩ። ኣሜን፣ ኣሜን። ኣነ ኸዓ ካብ መጀመርታ ቢኒ ክገልጾ ከለኹ፣ ከም ተቐዳዳማይ ማለት እዩ፣ ሓያል ተቐዳዳማይ እዩ። ብጣዕሚ ኣዝዩ ንፉዕ ተቐዳዳማይ እዩ። ኣብ ግሩፕ ተሊስ ግድን ቀዳማይ ከም ዝወጽእ ግድነት እዩ ኣብ ርእሱ። ሕጂ ኣነ ንቢኒ ክገልጾ ከለኹስ ኣሕጽር ኣቢለ ማለት እዩ፣ እቲ ዓወታቱስ ካብ ኣተሓሳስብኡ እዩ ዝጅምር፣ ካብ ሓንጎል እዩ ዝጅምር፣ ሓይሊ ጥራይ ኣይኮነን ዘለዎ። እዚ ኸኣ እቲ ፍልይ ዘብሎ ንቢኒ ማለት እዩ፣ ካብ ካልእ ተቐዳዳማይ ከም ዝረኣኽዎ ማለት እዩ። ኣነ ኸኣ ከም ተመክሮይ ካብ ተቐዳዳማይ ማለት እዩ። ነዚ ዓወት እዚ ንኽበጽሖ ኸኣ ማለት፣ ሕልሙ እዩ ነይሩ። ሓደ ግዜ ዘይርስዖስ፣ ቅድሚ 2 ዓመት ይኸውን፣ ከም ሻሂ እንዳሰተናስ ክትዕ ሒዝና ዘረባ። ኣብ ውሽጢ እዚ ዓመት፣ 2 ዓመት ከም በርናል ክትከውን፣ ኢገን በርናል ናይ ኢኒዮስ ዝነበረ ተቐዳዳማይ ኢኒዮስ፣ እወ። ክትከውን ሲ ትኽእል ኢኻ። ኖ፣ ከቢድ እዩ። ገለ ተባሂልናስ ኣነ ከቢድ ይብሎ፣ ክትዕ ጀሚርና። ሙሉእ ምሸት ሲ ዳርጋ 2 ሰዓት ጌርና ክንካታዕ። ግንሲ ኣብ 2 ዓመቱስ ልዕሊ በርናል ኮይኑ ማለት እዩ ቢንያም። በዚ ኣጋጣሚ ኣነ ዝገርመንስ፣ ሓንቲ ስቴጅ ኦኬ እወ ንሓስብ ነርና ግድን ከምቲ ኣመጻጽኡ ማለት እዩ። ሰለስተ ስቴጅ ስዒሩ ብነጥቢ ቀዳማይ ክወጽእ ከሎ ግን ኣነ እንድዒ ክገልጾ ኣይክእልን እየ። እቲ ቀጠልያ ማልያ ናብ ሃገርና ሒዝዋ ክመጽእ ከሎ ኣነ ክገልጾ ኣይክእልን እየ። በቃ እቲ ናይ ሞርዛን ካብቲ ንጽበዮ ንላዕሊ፣ ካብቲ ወይ ካብቲ ትጽቢተይ ካብቲ ስእለይ ንላዕሊ ኮይኑኒ ማለት እዩ ንዓይ ቢኒ። ናይ ብሓቂ ብጣዕሚ ኣኹሪዕካና ቢኒ፣ ብጣዕሚ ጅግና ናይ ብሓቂ። ሎማዓንቲ ከዓ ኦሎምፒክ ውዒሉ። ኦሎምፒክ ኣዝዩ ሓያል ውድድር እዩ ብጣዕሚ። ምክንያቱ ውሑድ ሰብ ኢኻ፣ በይኑ እዩ ንሱ ካብቲ መጀመርታ ንሃገር ወኪሉ። ንሃገር ሲ ሓደ ቢንያም ግርማይ ወኪሉ ተፃዊቱ ሓጋዝ ዘይብሉ። ካልእ ትረፍ ኣብ ግሩፕ ከለኻስ ማይ ዘምፅእ የድልየካ፣ ምግቢ ዘምፅእ የድልየካ እዩ። እዚ ከይረኸበስ ሙሉእ መዓልቲ ውዒሉስ ሕንፃፅ ረጊፁ ማለት 2020 ሲ መርሃውን ኣማኑኤልን እዮም ብሓንሳብ ኮርሶ ገይሮም። ሓደ ነቲ ሓደ ክስዋኣሉ ይኽእል እዩ። ኣብቲ ግዜ እቲ ክልተ ኮይኖም ኣትሊስት ኣለኒ ትብሎ ሰብሲ ምሳኻ ወዲ ሃገርካስ ኣሎ ብጎንኻ። እዚ ግን ኣዝዩ እዩ ከቢድ። ምስ በዓል ሬምኮ፣ ምስ በዓል ቫን ኣርት፣ ምስ በዓል ኔዘርላንድ፣ ምስ በዓል ቫንደርፑል ክትቀዳደምሲ ኣዝዩ ከቢድ እዩ። ኦሎምፒክ ጥራይ ብሰላም ኣጀሚሩ ብሰላም ዘወድኦ ፈጣሪ ነመስግን። ሰሉስ ከዓ ብሰላም ክመፀና፣ እቲ ፅምብል ከመይ ክኸውን እኮ ኣነ ዝኾነ ክስታይ የብለይን፣ ግን እንሻሎ ከምዚ ካብ ላዕሊ ይኸውን ማለት እዩ። እቲ ህዝቢ እውን ዝፅበዮ ዘሎ እንኳዕ ብሰላም ወዲኡስ ናብ ሃገሩ ብሰላም ክመፀና ከዓ እቲ ናይ ወትሩ ጸሎትና እዩ ማለት እዩ። እስከ ብቐረባ ከም ናይ መዓልታዊ ርክብኩም ምስ ቢንያም ከም ቀረባ ዓርኩ መጠን፣ ንቢንያም ሲ እንታይ ኢኻ ሒዝካሉ ክትጸንሕ? ነዛ ጽባሕ ምምጽኡስ እንታይ ኢኻ ክትገብር? ንሰሉስ እንታይ ኢኻ ክትገብረሉ? ንዓይ እውን ኣገሪሙኒ ዝቐነየ ጉዳይ እዩ። ኤላስ እንታይ ክገብር ኢለ እንደ ዝሓስብ ቀነ እንታይ ኢኻ ክትገብር እስከ? እዋ ደሓን ሓሲበሉ ኣለኹ። ዝሓሰብካ ንገረና። ከመይ ኣሎ ግን ሓፈሻዊ ምድላዋትካስ ከመይ ኣሎ ናይ ቢንያም ምምጻእ? ንስኻ ምስ ስድራ ቤትካ? ክንረኽቦ ብጣዕሚ ተሃንጢና። ከምዚ ክንረኽቦ ክንሪኦ ከምቲ ቀደም ምጽእ ኪድ ክብሎ ብሓንሳብ ሻሂ ንሰትዮ ዘይኮነስ ልዑል ህንጡይነት ኣሕዲረ ኣለኹ ኣነ። በቃ ኣነ በዛ ነብሰይሲ ዋላ ስድራና እውን ሙሉእ፣ ምክንያቱ ብሓንሳብ ንብዓት ምስ ሓጎስ እዩ ገይርልና። በቃ ክዕወት ከሎ ክንነብዕ፣ መሊስና ክንነጥር፣ ምሻሎ ሓዋዊስዎ እዩ እቲ ስምዒታትና። ናይ ብሓቂ። ሕጂ ከዓስ በቃ መፂኡስ ክሪኦ በቃ ይደሊ። በቃ እታ ሰሉስ መዓስ ትኣክል ኢና ንብል ዘለና ብህንጡይነት። በቃ ከመይ ይህሉ ዋላ እቲ ገፁ እውን ንስኸ ከመይ ይህሉ ገለ ንብል ኣለና ማለት እዩ። ጽቡቕ ጽቡቕ። ቴንክ ዩ ዩኤል ሓወይ። ከምዚ ክትሪእዎ ፀኒሕኩም ዩኤል ተቐዳዳማይ ጋንታ ደንደን። ናብ ያቤስ ካልኣይ ዓርኩ ክንሰግር ኢና። መጀመርያ ሽመይ ያቤስ እስቲፋኖስ ይበሃል። ተቐዳዳማይ ብሽክለታ ቀዳማይ ዲቪዥን እየ። ምስ ቢኒ ከዓ የዕሩኽ ኢና። ካብ ብንእሽተና ማለት እዩ። ዳርጋ ካብ ብህናፃትነትና ማለት እዩ። ናይ ቢኒ ኩሉ ዓወታቱ ክገልፆ ተኮይነ መጀመርያ ንኩሉ መላእ ህዝቢ ኤርትራ እንኳዕ ሓጎሶ፣ ንስድራ ቤቱ ቀንዲ ንወለዱ፣ ድሕሪኡ ንሰበይቱ፣ ድሕሪኡ ከዓ ነቲ ተቐዳዳማይን እቶም ኣዕሩኽቱን ማለት እዩ። ቢኒ ክገልፆ ከለኹ ኣነ ኣብ ስርሑ ትጉህ እዩ። እንደገና ኩሉ ካብ ኣሰራርሑ ኣብ ርእሱ እዩ። ብጣዕሚ ብሪልያንት እዩ ኣብ ርእሱ ሲ። ኩሉ ትሰርሖ ነገር ሲ ከመይ ኢሉ ከም ዝዕወተሉ ወይ እንታይ ገይሩስ ካብ ዘለዎ ዲፕረስ ኩሉ ፀቕጥታስ ከመይ ኢሉ ከም ዝወፅእ ይፈልጥ እዩ። ካልኣይ ነዚ ኩሉ ተጋናፂፍዎ ዘሎ ዓወት ብጣዕሚ በቃ እቲ ንድሕሪት ዝሰርሖ እዩ ሕጂ ዘንፀባርቆ ዘሎ፣ እቲ ቀደም ዝገበሮ እዩ እሞ እንኳዕ ሓጎሰካ ቢኒ ዓርከይ። በቃ ናይ ቱር ዲ ፍራንስ ከዓ ካብ ሕልምና ንተዓለ በቃ እሞ ከዓ ኣብ ሓደ ቱር ሰለስተ ስቴጅ ዓወት ክትርኢ ብጣዕሚ እንደ ንዓይስ መግለፂ የብሉን ቢኒ ዓርከይ። በቃ እንኳዕ ሓጎሰካ ንዕኡን ንስድርኡን። ኦሎምፒክ እውን ሎማዓንቲ ፀወታ ነይሩ። ኦሎምፒክ ብጣዕሚ ውሕዳት ተፃወቲ ስጋዕ 90 ዝበፅሑ እንደገና ትርር ዝበለ ፀወታ እዩ ነይሩ፣ 250 ከባቢ። እዚ ካልእ እውን ዓወታት ክንርኢ ስለ ንኽእል ዝያዳ እቶም ናይ ሽኳ ከዓ ይቀላቀሉና ኣለዉ እውን ኣፍሪቃውያን ብዙሕ ዓወታት ክንርኢ ኢና። ናይ ቢኒ እውን እዚ ጥራይ ኣይኮነን፣ ካልእ ካልእ እውን ናይ ቀጠልያ ናይ ብዙሕ ሪከርድ ናይ ምስባር ተኽእሎስ ኣለዎ እሞ ቢኒ ዓርከይ ፅቡቕ ምነየሉ። ዛጊት ገይርዎ ዘሎ ፀወለዋታት እኮ ዓብዪ እዩ። ከምዚ ኮፍ ኢልካ ብዙሕ ክስታይ ጌርካ ትሪኦ መንገድታት እዩ። ናይ ቢንያም ሳ ዓቢ ጽልዋ እዩ ብጣዕሚ። ንኤርትራ ጥራይ ኣይኮነን፣ ዳርጋ ናይ 54 ሃገራት ማልያ ገይሩ እዩ ተጻዊቱ። ዳርጋ ኣምባሳደር ክትብሎ ትኽእል፣ ኣምባሳደር ኢኻ። ናይ ብሓቂ ኣምባሳደር በቃ። ከምዚ ብጣዕሚ ፍሉይ ሰብ ኣምባሳደር በቃ። ፎር ዘ ኔክስት ጽቡቕ ነገር ክንርኢ ኢና ብዛዕባ ቢንያም። ጽቡቕ። ኤሊ ኸ ርእይቶ ተለካ ተወሳኺ ብዛዕባ ኣብ ብሽክለታ ዘሎ ለውጢ ካብ ሕጂ ክመጽእ ዝኽእል እንታይ ትንቢት ኣለካ? ድሕሪ ናይ ቢንያም ዓወታት ዝረኣናዮ ሲ ብሽክለታ ኣብ ሃገርና ከመይ ዓይነት ቅርጺ ክሕዝ ይኽእል እዩ ኢልካ ትግምት ከም ተቐዳዳማይ መጠን? ኣነ እኮ ዝብሎ፣ እቲ ጽልዋ ብጣዕሚ ዓቢ እዩ። ንዓና እውን እንታይ ተሪፍና ከም ዘሎ ስራሕ፣ ነቲ ብታሕቲ ዝመጽእ ተቐዳዳማይ እውን እንታይ ስራሕ መጺእዎ ኣሎስ፣ ክንግንዘብ ግባኣና። ኣብኡ ኸኣ፣ ናይ ቀደም ኣሰልጣኒና ደጋንታ ካልና ኣብ ክለብ ጎዳይፍሲ ሙልጌታ የማነ እንታይ ይብለና ነይሩ? ኩላትኩምስ ደቂ 9 ወርሒ ኢኹም ብለና ነይሩ። ጸዓዱ ይኹኑ፣ ንሕና ጸለምቲ ንኹን፣ ገለ ኣፍሪቃውያን፣ ኤውሮጳውያን ይኹኑሲ፣ ደቂ 9 ወርሒ ኢና ኩላትና፣ 9 ወርሒ ኢና ንውለድ። ሓይሊ ንኹላትና ኣለና። ጥራይ እንታይ እዩ? ኣብ ሜንታሊቲ እዩ። ቢኒ ሕጂ ኣነ እንታይ ኮይኑ ይስምዓኒ? እቲ ሜንታሊቲ ዝቐየረ ኮይኑ ይስምዓኒ። እቲ ብታሕቲ ዝመጽእ ተቐዳዳማይ ሕጂሲ ሜንታሊቲስ ክገብር እየ፣ 100% ሹር ክዕወት እየ ዝብል ሜንታሊቲ ከም ቢንያም ክኸውን እየ እንተኢሉስ ኦሬዲስ ርእሱ የእሚንዎ ኣሎ ማለት እዩ ንኽዕወት። ሕጂ እዚ ዝቐየረ ኮይኑ ይስምዓኒ ኣነ። እቲ ዓቕሚ እቲ ሓይሊ ኣሎ ኣብ ኩሉ ተቐዳዳማይ ካብ ቀደም ዋላ ክዕልሉና ከለዉ ካብ በዓል ግዜ የማነ ተኸስተ ገለ ገለ እቲ ዕድላት ዋላ ጸቢብ ነይሩ ተኾነ እቲ ሓይሊ እቲ ዓቕሚ ኣሎ። እቲ ክቕየር ዘለዎ ግን ሜንታሊቲ እዩ። ጸዓዱስ ኣብኡ እዮም ዝበልጹና፣ ኣብ ሓይሊ ገለ ኣይኮኑን። ስለዚ እዚ ኸኣ ዝተቐየረ ኮይኑ ይስምዓኒ፣ ብፍላይ እቲ ብታሕቲ ዝመጽእ ጀነሬሽን ክገብር ከም ዝኽእል። ቢንያም ስቴጅ ተዓዊቱ እንድዩ፣ ኣነስ እንታይ ኮይነ ዘይዕወት? ጂሲ ዓቐበት ክድይብ ይኽእል እንደ፣ ዋእ፣ እንታይ ኮይነ ደኣ ዘይዕወት ክብል እዩ ማለት እዩ። ሕጂ እዚኣ እያ እታ መልእኽቲ ከኣ ኣብኡ ከለኹ ዘመሓላልፋ ማለት እዩ። ሽመይ ሊድያ እስቄል ይበሃል። ደጋፊቱን ንዓይ ከኣ ሰብኣይ ሓፍተይ ቢኒ። ሓወይ ከኣ፣ ንእሽተይ ሓወይ ማለት እዩ። ቢኒ ሓወይ ኣነ ዝብሎ የብለይን፣ ብጣዕሚ ሕጉሳት ኢና። ብሰላም ክትመጸና፣ ኩሉ ሰብ፣ ኩሉ ህዝቢ ኤርትራ፣ ኩሉ ብሓፈሻ ካብ ንእሽተይ ስጋብ ዓቢ ብሃንቀውታ ጽበየካ ኣሎ እሞ፣ ዌልካም። ጽቡቕ ብደሓን ምጻና ቢኒ፣ ካልእ ዝብሎ የብለይን። ቴንክ ዩ። የቐንየልና። በቃ ኣዝየ የመስግነኩም፣ የቐንየለይ ጀጋኑ ብጾት፣ ብሓባር ኣብቲ ምምጻእ ናይ ቢኒ የራኽበና። ቴንክ ዩ፣ ቴንክ ዩ፣ ዝፈትዎም ኣሕዋተይ፣ የቐንየለይ።